Thank you for your kind introduction. I'm proud to represent the Encdc, Eritrean National Congress for Democratic Change. And being said that, allow me to deliver my message in Tigrinya. I'm sorry, I just prepared it in Tigrinya. ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ናይ ደገፍ መልእኽቲ ዝኸበርኩም ኣመራርሓ ውድብ ኤርትራዊ ዓፋር ሃገራዊ ጉባኤ ዝኸበርኩም መሰረታት ውድብ ዓፋር ሃገራዊ ጉባኤ ዝኸበርክንን ዝኸበርኩምን ኣዳለውቲ ኮንፈረንስ ዝኸበርክንን ዝኸበርኩምን ዕዱማት ሎሚ ብኣካል ተረኺብናሉ ዘለና ታሪኻዊ ዋዕላኹም ብመንፅር ኩነታት ህዝብናን ሃገርናን ክረአ እንከሎ እዋናውን ዓብ ኣገዳስነት ዘለዎን ዋዕላ እዩ ምክንያቱ ብሰንኪቲ ኣብ ኤርትራ ዘሎ ገባተ ስርዓትን ስላያዊ መሓውራቱን ህዝብና ዘሕልፎ ዘሎ መዘና ዘይብሉ ከርፋሕ ነብራ ክነሱ ማሕበረሰብ ዓለም ግን ከምቲ ዝድለ ኣቃልቦ ኣይገበረሉን ስለ ዝኾነ ድማ ሎሚ ተካይድዎ ዘለኹም ዋዕላ ነቲ ድምፁ ተዓቢሱ ሰማዕ ዝሰኣነ ውፅዕ ህዝብና ድምፂ ንምዃንን ንተግባራት ስርዓት ህግደፍ ብምቅላዕ ቀልቢ ማሕበረሰብ ዓለም ንምስሓብን ስለ ዝኾነን ይሆና እብለኩም ስርዓት ህግደፍ ንህዝብና ኣደንቂሩን ኣድኪዩን ብራዕድን ሽበራን ዝገዝኦ ዘሎ ከይኣክል ኣብ ውሽጣዊ ጉዳይ ኩሎም ጎረባብቲ ሃገራት ኢሉ እንዳኣተወ ዝሕምሰንን ንመንእሰያትና ድማ ኣብ ዘይምልከቶም ኩናት ብሱም ልዑላልነት ሃገር ኣደዳ መስዋዕትን መውጋእትን ይገብሮም ኣሎ እዚ ስርዓት እዚ ክሳብ ዘሎ ድማ ብፍላይ ውፅእ ህዝብና ብሓፈሻ ድማ ከባቢናን ጎረባቢትናን ሰላም ክረክብ እዩ ኢልካ ዘይሕሰብ እዩ ዝኸበርክንን ዝኸበርኩምን ውድብ ኤርትራዊ ዓፋር ሃገራዊ ጉባኤ መስራቲ ኣካል ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ብምዃን ኣብ ሃገርና ብስኒትን ምክብባርን እንነብረላ ቅዋማዊት ሃገር ኣብ ምውሓስ ኣብ ዝግበር ዘሎ ቃልሲ ልዑል ግደ ኣብ ምሃብ ምዃኑ በዚ ኣጋጣሚ ክገልፀልኩም እፈቱ ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ዘካይዶ ዘሎ ቃልሲ ኣቃሊልካ ዝርአ እኳ እንተዘይኮነ ሽግር ሃገርና ንምቕራፍ ግን ንበይኑ ክዓሞ ይኽእል ኢልካ ዘይሕሰብ እዩ እቲ ሓቂ ንሱ ስለ ዝኾነ ድማ ነቲ እንምነዮ ዲሞክራሲያዊ ለውጢ ንምውሓስ ዘኽእለና እንኩ ኣማራፂ ኩለን ደለይቲ ለውጢ ፖለቲካውያን ውድባትን በርጌሳውያን ማሕበራትን ዘሳተፈ ሰፊሕ ፅላል ብምውሓስ ህዝብና ኣብ ጎድንና ኣሰሊፍና ምስ እንገጥሞ ጥራይ እዩ ነዚ ቅዱስ ሓሳብ እዚ ክንሰርሓሉ ካብ ንጅምር እንሆ ልዕሊ 3 ዓመታት ኣውፂሩ ኮይኑ ግን ነቲ እንደልዮ ፅላል ከነውሕሶ ኣይበቕዓናን ኣድላይነት ምዃም ሰፊሕ ፅላል ወዓል ሕደር ዘይበሃሎ መፍትሒ ሽግር ህዝብና እዩ እንዳተባሃለ ክነሱ ንምንታይ ብእዋኑ ክረጋገፅ ኣይተኻእለን ዝብል ሕቶ ዝተፈላለየ መልሲ ዝወሃቦ እኳ እንተኾነ ምኹንያ ኣይኮነን ኣብዛ ግዜ እዚኣ እታ እንኮ ጠለብ ህዝብና ነቲ ተበታቲኑ በበይኑ ዝሃለቕ ዘሎ ዓቕሚ ደለይቲ ለውጢ ኣወሃሂድካ ምስራሕ ጥራይ ነዚ ዕሽሽ ኢልካ ምሕላፍ ግን ከቢድ ዋጋ ከኽፍለና ምዃኑ ደጋጊምና ክንሓስበሉ ይግባእ ውድብ ዓፋር ኤርትራ ኣብ ምቕዋም ሰፊሕ ፅላል ዘለዎ ዕግበትን ተወፋይነትን ጎሊሑ ዝርአ እኳ እንተኾነ ንስለ ምቅልጣፉ ንተሳትፉ ነህሪ ወሲኹ ክሰርሓሉ በዚ ክቡር መዓልቲ እዚ መፅዋዕታ የቕርብ ዕውት ኮንፈረንስ ዝገብረልኩም እምነ ዝኽርን ክብርን ንስዋዕትና ጠቕላይ ዕቁራ ኣቦ ወንበር ማእከላይ መሪሕነት ኤርትራ Please, another thunder clap for Mr. Tekla.
All these strong people here, I'm sure y'all can do better than that. Excuse me, up next with their offering, Mr. Waldo Gebra was born in 1952 in a village near Degambe called Sisa, the district of Wereda and Ghane, in the province of Akili Buze. Waldo helped his dad in their small farm in Ayla in his elementary school. He completed his high school in the city of Dekara and transferred to Asmara University for his college education. He was all aware of the armed struggle while in Ayla, but was introduced to the activities of the armed struggle against the Ethiopian occupation here at the university, and then joined the ELF in the field in the year of 1974. He served in the ELF army at various capacities and facilities until ELF was driven out to the Sudan in the year of 1981. Waldo was a member of the Eritrean Democratic Movement that continues its armed struggles against the Derke as the Eritrean Democratic Liberation Movement, and then became the Eritrean Revolutionary Democratic Front in 2004. Then he joined the EUDC in 2015, where he currently serves as the executive head of the finance office. Please welcome Mr. Waldo Gebra with his offering. Forgive me if I butchered your name, sir. Good afternoon, everybody. This is our diversity, so I'm glad I'm here. Thank you for being here. Let me, Brother Ahmed Yusuf, President of Eritrean ዓፈር National Congress, the leadership and members of EANC, honorary guests, ladies and gentlemen. My name is Waldo Gebra, and I am representing Eritrean Unity for Democratic Change, EUDC. መልእኽቲ بتقرني أخلف زخور كا حاو أحمد يوسف نيرتراو عفر هكراو ጉባኤ بريسيدنت زخوركم أبلات مريخنت إرتراو عفر هكراو ጉባኤ زخوركم أبلات مريخنت زخوركم قدمات زخوركم أقدمي باسم إرتراو سمرت الديمقراطية ولوتي أسدلي حولنتاون نايكالسي سلامتاي نغرقو نزغبر كلنا قدمي كمسجن دالي ودمنا اسدلي مس ANC ناينوي عمتات بغزننا صينيحنا أبوزو حقداسي حقراو قدات حبراو نرجعون نكايلنا وخنم بو درجة أب حبراو قبراوي صراحة استساقاقر خمسة يكونغن ردعنا نايلوم قطامي ركبنا مسودمنا ترح زي كونس مسقالات ودباتون أمنتصور حبراو قالسي نمتاو زخيل أبدق زخفت كخون كا نمنا برقز بابوانو أفتفر على قطامي تاتزبنان هاقرنا أبكبيت كل مداو ودكت عاتيونكم زلو نقلتينا أما أقطامي خوينا دما كاب عامي لومين حايش نمرو لكيسي أي رغبنا بانصار قداس عمد مزي كابتي زخفه عمد زخفه نخونه كابز مزي درو ل30 عمد اوصيلو جلس ان مزراب تغينو حزبيترا كابتي اوان بعداو مغزاتي زنورو مري اوان لومي اب تحتي زبيتاو مغزاتي زحلفو زلو اوان يخف لومي عدي دكا حقيفه لتصبلو ولد سدرابيتاو مقاتل محاوراو وحالن سنسرعاتن مليئهم كويس أبوهم تتمكيلو عبد فعل اسكرنان وركاو نايل سنة قجمعهم زعلفلو اوان كوين الله زبيرترا
በብመዓልቱ ኮነ ተባሂሎም ብስርዓት ግደት ብዝህንደሱ ናይ ሽግር መዛረቢ አጀንዳታት ተጸሚዱ ንላዕሊ ኩልሕ ኢሉ ንገበነኛ ስርዓት ኣብ ምእላይ ከይጽመድ ይገብሮ ኣሎ እቲ ዝኸፍአ ድማ በብእዋኑ ኩነታት መነባብሮ ህዝብና እናኸፍአ ስለ ዝኸደ ንሕማቕ ክለምድን ካብኡ ዝኸፍአ ከይመጽእ ኣብ ጸሎትን ምህለላን ክውዕልን ክሓድርን ይኸውን ኣሎ እሞ እቲ ሕቶ ህዝብና ካብቲ ኣብ እንግድዑ ተሳዒዱ ዘሎ ስርዓት ተስፋ ካብ ዝቆርፅ ዓመታት ኣቑፂሩ ኣሎ ካባና ካብቶም ነቲ መንግስቲ ንቃወም ኣለና ንበሃል ደለይቲ ፍትሑ እውን ተስፋ ከይቆርፅ ኣብ ዘስግእ ደረጃ ከይንበፅሕ እንታይ ክንገብር ይግባአና ዝብል እዩ ብወገንና ከም ውድብ እቲ ክሳብ ሕጂ ሰንከልከል ክብል ዝፀንሐ ንምስራት ሰፊሕ ፅላል ቀልጢፍና ተግባራዊ ብምግባር እንተወሓደ ብሓደ መሪሕነትን ብሓደ ልሳንን ምስ ህዝብና እንራኸበሉ ፎቶውቲ ኣብዚሕና ጸላእቲ እነውሕደሉ ሓድሽ ምዕራፍ ምኽፋት ጥራሕ እዩ ካብዚ ወፃኢ ግን ኣብ ስደት ዕድሜና ምፅብፃብ ጥራሕ እንተኮይኑ ካብ ዓዲ ዝስደድ እምበር ንዓዲ ገፁ ዝምለስ መንእሰይ ክንረክብ ኣይኮና ስለዚ እምበኣር ካብ ኣፃብዕትና እናቐሰርና ንሶም እባ እቲኦም እባ እናበልና ኣብ ሕድሕድ ሕሜት ካብ ሕድሕድ ሕሜት ወፂና ህዝብናን ሃገርናን ካብ ውድባትና ከም ዝዓብዩ ውድብና ድማ ካብ ውልቀ ክብርታትና ከም ዝዓብዩ ፈሊጥና ህዝባዊ ክብርና ክመልስ ንበገስ ንብል ዓወት ንጉባኤኹም ውድቀት ንስርዓት ግደፍን ተለኣኽቱን ክብርን ዝኽርን ንስዋኣትና ይቐንየለይ